ብዲፕሎማ ብድምር 122 ተምሃሮ ኣመሪቑ። ብሸሞንተ ሰነ ኣብ ቀጽሪ እቲ ኮሌጅ ኣብ ዝተኻየደ ናይ ምምራቕ ስነ ስርዓት ሚኒስተር ሃብቲ ባሕሪ ኣቶ ተወልደ ቃላቲ ኣብ ዘስምዖ ቃል፣ ፍልጠት ዝዓጠቐ ሕብረተሰብ ንምህናጽ መንግስቲ ኤርትራ ካብ ጽባሕ ናጽነት ኣብ ጽላት ትምህርቲ ገዚፍ ወፍሪ ይገብር ከም ዘሎ ጠቒሱ፣ ኣብ መላእ ሃገር ዝምዝገብ ዘሎ ገስጋስ ናይዚ ውጽኢት ከም ዝኾነ ኣብሪሁ። ኣብ ዝበረኸ ቁጠባዊ ዕብየት ንምድያብ ዘድሊ ዝተምሃረ ዓቕሚ እዩ ዝበለ ሚኒስተር ተወልደ፣ ተመረቕቲ ንዘምሃሮም ህዝብን መንግስትን ብትግሃት ከገልግሉ ኣዘኻኺሩ። ዲን ኮሌጅ ስነ ፍልጠትን ቴክኖሎጂን ባሕሪ ዶክተር ዘካርያ ዓብደልከሪም ብግዲኡ፣ ዝጸንሐ ሕጽረት ኤርትራውያን መምሃራን ንምፍታሕ ንተሓጋገዝቲ መምሃራን ናብ ወጻኢ ብምልኣኽ ናይ ድሕረ ምረቓ ትምህርቲ ብምሃብ ዓቕሞም ንምዕባይ ይስርሓሉ ከም ዘሎ ብምሕባር፣ ኣብ 2013 ተወሰኽቲ ኣብያተ ፈተነ ክህነጽን ናይ ድሕረ ምረቓ ትምህርቲ ክጅምርን ምዃኑ ገሊጹ። ወኪል ተመረቕቲ ብግዲኡ፣ ናይ ሎሚ መመረቕታ መንጠሪ ባይታ ናብ ዝቕጽል ህይወትና እዩ ድሕሪ ምባል፣ በጺሖሞ ዘለዉ ደረጃ ፍረ ዝተገብረ ገዚፍ ወፍሪ ምዃኑ ብምምልካት፣ ንዘምሃሮም ህዝብን መንግስትን ሞስኦም ክመልሱ ምዃኖም ኣረጋጊጾም። ካብ ተመረቕቲ ገነት ሚካኤልን ቡላ ስልጣኑን ድማ፣ ኣብዚ ኣብ ብዙሓት ሃገራት ዓለም መንእሰያት ብሰንኪ ልዑል ክፍሊት ካብ መኣዲ ትምህርቲ ኣብ ዝኹለፍሉ ዘለዉ መድረኽ፣ ኣብ ኤርትራ ንኹሉ ዜጋ ብናጻ ዝወሃብ ዘሎ ኣገልግሎት ትምህርቲ መርኣያ ናይቲ ማሕበራዊ ፍትሒ ንምንጋስ መንግስቲ ዝገብሮ ዘሎ ጻዕሪ ከም ዝኾነ ገሊጾም። ተምሃሮ ኑሕ እድሪስን ሙሴ ጆቫንን ድማ፣ ረብሓታት ሃገር ኣብ ምርግጋጽ ሓላፍነት ተሰኪሞም ይምረቑ ምህላዎም ብምጥቃስ፣ ባህጊ ህዝብን መንግስትን ዘርዊ ኣበርክቶ ክገብሩ ዘለዎም ቅሩብነት ኣነጺሮም። ኣብ ዞባ ማእከል ዘመናዊ መስኖኣዊ ሕርሻ ብሰፊሑ ንምትእትታው ዘተባብዕ ስራሕ ከም እተዓመ ሚኒስትሪ ሕርሻ ሓቢሩ። ሚልዮን እዮብ ንዘዳለዎ ጸብጻብ ኣርሴማ ኣስመሮም። ከም ኣካል